ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረ ሃንችባክ። ተረኽቲ ሙሴ ግርማጽዮንን ራሄል ዕቑባይን። ምስ ኣወሃሃዲ ድምጺ ዮናስ መኮነን። ቀቅድሚ እቲ ዕልዋ ብመገዲ ጀነራል ታየ ባለኬር ንኣዲስ ኣበባ ተላኢኹ ስለ ዝነበረ፣ ኣብቲ ዕልዋ ተሳቲፉ ነይሩ ይበሃል። ብዝኾነ ግን፣ እቲ ዕልዋ ምስ ፈሸለ፣ ክልቲኦም ሓለፍቲ ሳልሳዮም ሽፈራው ከይተፈልጡ ብህጹጽ ስራሕ ኣመኽንዮም ዘበገስዋ መኪና ሒዞም ከረን በጺሖም። ከረን ምስ በጽሑ፣ ኣብኡ ምስ ዝነበሩ ካልኦት ዘይተፈልጡ ብጾት ድሕሪ ምዝርራብ፣ ካብ ናይ ዙርያ ጥበቓ ሓላፊ ናይ ስራሕ ይለፍ ኣውጺኦም መገዶም ቀጺሎም። ካብ ጥንቁላሓስ ቁሩብ ምስ ወረዱ ድማ ንመራሒ መኪና፣ "መጻእና ሓንሳብ ጽንሓና" ኢሎም፣ ካብ ጽርግያ ንየማን ናብ ዘሎ ስንጭሮታት በእጋሮም ቀጺሎም። ንመራሒ መኪና ከይቀተልዎ ኣብ ዝብጻሕ በጺሕና ኢሎም ውራይ ህድሞኦም ጥራይ ምግባሮም ዓቢ ጌጋ እዩ ነይሩ። ምኽንያቱ መራሒ መኪና ምስቲ ዝነበረ ናይ ዕልዋ ኩነታት ጠርጢርዎም ኣይሓመቐ ንሓጋዝ ብምኻድ ንምክትል ኣዛዚ ካልኣይ መካናይዝድ ክፍለ ጦር ኮሎኔል ዳኛቸው ሓቢሩ። ንሱ ድማ ወተሃደራቱ ኣምሪሑ ብህጹጽ ናብቲ ቦታ ገስጊሱ። እቲ ዕሽነቶም ኣርሒቖም ክንዲ ዝኸዱ፣ ናይ ርብዒ ሰዓት መገዲ ምስ ከዱ፣ ኣብ ትሕቲ ሓንቲ ጽላል ኣራጢጦም ክበልዑ ክሰትዩ ጸኒሖሞም። እቶም ዝስዕብዎም ዝነበሩ ምስ ረኣይዎም ተኹሲ ኮይኑ። ሽዑ ንሽዑ ተቐቲሎም ድማ ሬስኦም ንሓጋዝ ተመሊሱ። ክብል መፈጸምታ ናይ ሽፈራውን ብጾቱን ኣብሪህላ። ብዓቕሊ ክትሰምዖ ጸኒሓ። ሓቂ ድዩ ግን ናብ ህዝባዊ ግንባር እዮም ሓሲቦም ነይሮም ዝበሃል? ልብ ወለድ ዛንታ ሮዛን ሰሌን። መበል 73 ክፋል። ሓቂ ድዩ ግን ናብ ህዝባዊ ግንባር እዮም ሓሲቦም ነይሮም ዝበሃል? ክትብል ተወኪሳቶ። እንድዒ፣ ከምኡ እኳ ኣይመስለንን። ምስጢር ዘለዎ ሰነዳትን ብርኪ ዝበለ ገንዘብን ዝሓዘ ክልተ ሳምሶናይት ነይርዎም እዩ ዝበሃል። ናይ ሰራዊት ደሞዝ ወይ ከኣ ብምጥፍፋእ ዝኣክቦ ገንዘብ ክኸውን ይኽእል እዩ። ከም ዕላማ ግን ብመገዲ ህዝባዊ ግንባር ንወጻኢ ክኸዱ ሓሲቦም ነይሮም ይኾኑ ዝብል ግምት ኣሎኒ። እዚኣቶም እኮ ዋላ እኳ ንደርግ ጽልኢ ውዒሎም ጽልኢ እንተሓደርዎ፣ ኣብ ህዝባዊ ግንባር ክጽንበሩ ኢልካ ክትግምት ፈጺምካ ዝሕሰብ ኣይኮነን። ኮታ እቲ ጉዳይ ብዝኾነ መለክዒ ክሰማማዕ ኣይክእልን እዩ። ከምዚ ምዃኑ ናተይ ጽቡቕ ዕድል እዩ። ናቱ ሕማቕ ዕድል እውን ክኸውን ይኽእል እዩ። ኢሉ ክምስ ድሕሪ ምባል፣ መቸም ክሳዕ ዝኾነ ዝኸውን ሰላም ረኺብኪ ኣለኺ። ስለዚ ካልእ ሽፈራው ክሳዕ ትረኽቢ፣ ንግዚኡ ኣብ ቀበሌ ጥራይ ክትሕጸሪ። ኢልዋ ብኽምስታ። እንታይ ገበርኩኻ ወደይ? ተገላጊለ እናበልኩሲ ኣታ ሰመረ ክንደይ ትሓስም? ሃለዋት ድዩ ዝነበርክዎ? ክትብል መሊሳትሉ እናተማረረት። ኣስፊሕኺ ትጥምትዮ የለኽን እምበር፣ ቁሩብ እንተትጸንሕ ነይሩስ ክንደይ ምጠቐመና ነይሩ። ሽፈራው ምሳኺ ሓያል ፍቕሪ ሒዝዎ ስለ ዝነበረ፣ ኣብ ዕላሉ ምስጢር ከየውጽእ ጥንቃቐ ይገብር ኣይነበረን። ከምኣቶም ዓይነት ሰባት ክትረክብ ከኣ ቀሊል ኣይኮነን። ምስ በላ፣ ደወል ማዕጾ ሰሚዓ ጽርሃ ስለ ዘይነበረት፣ ማዕጾ ክትከፍት ናብ ኣፍ ደገ ቀጺላ። መሓዛኣ ስለ ዝነበረት፣ ዕላሎም ኣይቀጸልዎን። ፍረወይኒ ሰመረ ካብ ዝመጽእ ብመጠኑ እኳ ተተመሓየሸት፣ ካብ ጆን ስለ ዘይተፈላለየት መሰረታዊ ለውጢ ኣምጺኣ ክበሃል ኣይክእልን። ትምህርቲ ናይ ንግሆ ስለ ዝተቐየረት ድማ እታ ኣብ ናይ ድሕሪ ቀትሪ ግዜ ትምህርቲ እናብኮረት ትኸዶ ዝነበረት ፓርቲ ይኹን ሲነማ ብሰንኪ ቁጽጽር ናይ ኣዲኣ ክቦኽራ ግድነት እዩ ነይሩ። ከም ሳዕቤኑ ድማ ጸርጸር ከተብዝሕ ጀሚራ። ኣብ መጻወድያ ከም ዝኣተወ እንስሳ ኣብ ገዛ ተዓጽያ ንገለ ሰሙናት ምስ ቀነየት ንጽርሃ ክትውድባ ፈቲና ክሰልጣ ኣይከኣለን። ክልተ ቅነ ቅድሚ ቀዳማይ መርመራ ግና ጆን ብዝኣለሞ ረቂቕ ውዲት ንወላዲታ ብቐይሕ መስቀል ንመንእሰያት ኣብ ዝካየድ ዝነበረ ናይ ቀዳማይ ረድኤት ትምህርቲ ክሳተፍ ደልየላ ድሕሪ ምሕባር ከም ኣባል ተመዝጊባ። ዝተዋህባ ናይ ኣባልነት ካርድ ንሮዛ ብምርኣይ ድማ ንሰናይ ተግባር ዝተዋፈረት ክትመስል ብቐሊሉ ከተተዓሻሽዋ ክኢላ። ብኸምዚ ኣብ ናይ ድሕሪ ቀትሪ ዘሎ ግዜ ብናይ ቀይሕ መስቀል ትምህርቲ እናመኽነየት ከም ቀደማ ምስ ጆን ፋዕ ክትብል ምቹእ ዕድል ረኺባ። ኣብ ቀዳማይ መርመራ ትሑት ነጥቢ ብምምጻእ ብዙሕ ተሰሓሒበን እኳ ተነበራ፣ ሮዛ ኣትርር ኣቢላ ክትገንሓ ከላ፣ እንታይ ገይረኪ ኢኺ ተባሳጭውኒ ዘለኺ? ክጠፍኣልኪ እኮ እኽእል እየ። እናበለት ክትምልሰላ ስለ ዝጀመረት ደፊራ ክትዛረባ ጸገም ኮይንዋ። ጠንጢናታ ህልም ከይትብል ድማ ኣዝያ ክትሰግእ ጀሚራ። ብኸምዚ ላዕለዋይ ኢድ ናይ ፍረወይኒ ኮይኑ ቆየቓን መግናሕትን ብማዕዳን ምቅብጣርን ተተኪኡ። እዚ ግና ንፍረወይኒ መሊሱ መሻደኒኣ ስለ ዝኾነ ንኹነታታ ዝያዳ ኣጋዲድዎ። እዚ እኳ ቁሩብ ንሰመረ ትፈርሖ ስለ ዝነበረት እምበር፣ ጠርሻ ካብ ቁጽጽር ወላዲታ ብምውጻእ ፋሉል ምኾነት ነይራ። ፍረወይኒ ውጽኢት ፈተናን ምስክር ወረቐታን ዳርጋ ከሎ ገና እያ ፈሊጣቶ። ካልኣይ መርመራ ተወዲኡ ትምህርቲ ክዕጸው መዓልታት ክተርፎ ከሎ፣ ዓርቢ ንግሆ ንትምህርቲ ኢላ ብንግህኡ ወጽያ። ምስታ ኣብ ትሕቲ ምሉእ ቁጽጽሩ ዘእተዋ ጆን ድማ ኣብዚኣ ኣተወት ከይተባህለት ተሸሪባ። ንምሳሕ ከይመጸት ምስ ወዓለት፣ ሮዛ ኣዝያ ተሻቒላ። ሕማቕ ከጋጥም እዩ ዝብል ግምት ግና ኣይነበራን። ከም ኣመላ ኣብ እንዳ መሓዛይ ተመሲሐ ወይ ፊልም ክርኢ ኣምስየ ኢላ ምሸት ገፈፍ እናበለት ንገዛኣ ከም እትምለስ ኣይተጠራጠረትን። ናይ ኣጋ ምሸት ካብ ስራሕ ኣትያ ክሳብ ዓይኒ ዝሕዝ ጓላ እንተመጸት ኢላ ጭልም ክትብል ኣምስያ። ካብ ፍርሒ ዝተበገሰ ግና ናውቲ ከብዳ ዝርግርግ ከብላ ጀሚሩ። ትገብሮ ጨኒቕዋ ናብ መቕርብ ከተጣየቕ መሬት ክሳዕ ዝጽልምት ኮለል ኢላ። ኣብ መወዳእታ ንፍረወይኒ ደቂ ክፍላ፣ ናይ ንግሆ ምስ ጆን ካብ ቤት ትምህርቲ ወጺኣ ንማእከል ከተማ ገጻ ክትከይድ ርኢናያ። ምስ በልኣ ገዛ እንዳ ጆን ሓቲታ ድሕሪ ቁሩብ ኮለል ረኺባቶ። ማዕጾ ኳሕኲሓ እንተኣተወት ብኽቱር ርጉዲ ምኻድ ዝሰኣና ወላዲቱ ኣብ ሶፋ ኮፍ ኢለን ንበይነን ክማረራን ክራገማን ጸኒሐንኣ። ሽዑ ጓላ ተመሊሳ ከም ዘይትመጻ ብምርግጋጽ ናብ ገዛ ኣምሪሓ። ወላዲት ቀቢጻ ስለ ዘይትቐብጽ ንጽባሒቱ ኣንጊሃ ፍረወይንን ክትኣትዎ ትኽእል እያ ኣብ ዝበለቶ ቦታታት ከተጣየቕ ውዒላ። ፍረወይኒ ግና ከውሒ ዝረገጸ ኣሰር የብሉ፣ ማይ ዝሰተየ ጨና የብሉ ኮይናታ። ኮለል ክትብል ውዒላ ገዛኣ ድሕሪ ምእታዋ ብድኻም ዘፍ ኢላ ኣብ ሶፋ ረፋዕ ኢላ። በቲ ሓደ ንፋስን ጸሓይን ክሃርማ ውዒሉ፣ በቲ ካልእ ጓሂ ተወሲኽዎ ገጻ ጸሎሎ ተኸዲኑ ነይሩ። እዛ ቆልዓስ ቁሩብ ናበይ ከይዳ ክትከውን ትኽእል? ብምባል ኣዕሚቓ ሓሲባ። ኣብ መንጎ ቅድሚ ገለ ሰሙናት ምስ ፍረወይኒ ጓላ ኣብ ዝተሰሓሓባሉ እዋን፣ ክጠፍኣልኩ እኮ እኽእል እየ። ዝበለታ ሽዑ ግና ዘየቕለበትሉ ዘረባ ትዝ ኢልዋ። እዛ ቆልዓ ከም ፈኸራኣ ጌራ ደኣ ከይትኸውን? ኢላ ንበይና። ከሎ ገና ራዕዲ ኣትይዋ። ግድን ከተረጋግጽ ስለ ዝነበራ ግና ተቐዳዲማ ከብሒ ኣብ ምፍታሽ ተጸሚዳ። ካብ ማሕፉዳኣ 200 ብር ጎዲሉ ጸኒሕዋ። ኣብ ከብሒ ምፍታሽ ምስ ቀጸለት ድማ ተሓናቒት ሰንሰለታ ኣብ ቦታ ኣይጸንሓታን። እዋይ፣ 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 ፍረወይኒ ዝፈዲኽኒ። እዋይ፣ ዝፈዲኽኒ፣ ዝፈዲኽኒ፣ ዝፈዲኽኒ። ብምባል ኣብ ዝነበረቶ ተኾርምያ ብኽያት ጀሚራ። መለስ ብኹነታት ኣዲኡ ተሰናቢዱ ንብዓት ብዝቖጸራ ኣዒንቱ ክጥምታ ጀሚሩ። ኣብ ክሽነ ዝነበረት ጽርሃ ብኽያት ምስ ሰምዐት ተጓይያ ብምምጻእ ካብ ዝነበረቶ ሓፍ ኣቢላ ኣብ ሶፋ ኮፍ ኣቢላታ። ኣብ ፊታ ናብ ዝነበረ ስእሊ ፍረወይኒ እናረኣየት ድማ ክሳዳ ኣንቃዕሪራ በይና ክትዛረብን ክትራገምን ጀሚራ። ብሰብ ትምካሕ ከም ዘይነበረት ኣብ ገዛእ ርእሳ ምውዓሉ ኣዝያ ጒሃ። ሰመረ ካብ ስራሕ ኣትዩ ኮፍ ከይበለ ከሎ ኣዒንታ ደም መሲሉ ምስ ረኣዮ፣ "እቲ ሮዛ፣ ዋ እንታይ ደኣ ተረኺቡ ደኣ?" ኢልዋ። እዚኣስ ከይተወልደት ተሪፋ እንተትነብር ምሓሸኒ ነይሩ። ኣምላኽ መጓሂቲ ፈጢርለይ፣ ኣምላኽ መጓሂቲ ፈጢርለይ። ኣይ። ኢላቶ ርእሳ ኣብ ኢዳ ኣመርኲሳ እናስቆርቆረት። "ዋዕ፣ ይህ እንታይ ክሰሚዕኺ?" ክብል ደጊሙ ሓቲትዋ። ናይ ምኻዳ ባዕላ ምፈለጠት እዛ ተካል ዘርኢ። ናይ ቃል ኪዳን ካቴና ናይ ምውሳዳ እዩ መዓንጣ ከብደይ ሕር ኣቢልኒ ዘሎ። ድሕሪ ምባል ናብ ኣጻብዕታ እናመልከተት፣ ምስዛ ትሪኣ ዘለኻ ኻቲም ቅድሚ መርዓና ሰሎሙን ዝዓደገለይ እያ ነይራ። እቲ ዕሽነተይ ከኣ ሰሎሙን ክሳዕ ዝምለስ ኣይገብራን ኢለ ኣብ ከብሒ ምዕቋረይ እዩ። ኣታ ኣምላኽ፣ እንታይ ኮን በዲለካ? ናተይ ትዕድልትስ ክንደይ ኮን ይኸፍእ፣ ክንደይ ኮን ይኸፍእ። እወ ኣነ ቅርስስቲ፣ እወ ኣነ። ኢላ ከም ብሓድሽ ብብኽያት ፊቕ ክትብል ጀሚራ። ደሓን እዩ ሮዛ፣ ብዙሕ እንዶ ኣይተንጸርጽሪ። ንዝወረደካ ሽግር ብትዕግስቲ ምቕባል እዩ ዝሓይሽ። ናብ ተብሎኻ የብላን። ላጅን ኮይና ንሱዳን ክትሰግር እያ ሓሲባ ዘላ። ሎሚ ግን ተንከስ ኢሉ ንሱዳን ዝሓልፍ ሰብ የለን። ብጀካ እዞም ወያነ ባዕላ ንሱዳን ተስግሮም ዘላ፣ ኩላቶም እዞም ብባርካ ክሰግሩ ዝፍትኑ መንእሰያት ብተጋደልቲ እናተኣርዩ እንተዓልዮም እዮም ዝወርዱ ዘለዉ። ፈትያ ጸሊኣ ምግዳላ ስለ ዘይተርፍ፣ ዘይራ ዘይራ ምስ ኣቦኣ ክትራኸብ ምዃና ፍለጢ። ሕጂ ስቕ ኢልኪ ነብስኺ ኣይተሕስሚ። በኺኺ ከኣ ተፍርዮ ነገር የለን። ኢሉ ከደዓዕሳ ፈቲኑ። ገደል ትእቶ እምበር፣ እዚኣስ ተጋዲላ ከተበርግድ ኢልካ ትሓስባ? ኣንታ ህዝባዊ ግንባር ከተጸሊላ ዶ ኮይና ንበዓል ዚኤን ትእክብ? ከምኡ እንዶ ኣይትበሊ። ህዝባዊ ግንባር ሰብ ትፍንፍን ውድብ ኣይኮነትን። ጸላኢና፣ ስቕ በል በጃኻ። ንበዓል ፍረወይኒ እንተኣኪባ እሞ ቁም ነገር ኣይሓሰበትን ማለት እዩ። ዋ፣ መጻወቲ ዶ ኮይኑ እቲ ሜዳ? ብዘረባኣ እናሰሓቐ፣ ኣይምሰልኪ ሮዛ፣ ኣብ ሜዳ ዘይቀየር ሰብ የለን። ሰውራ ዋላ ነቲ ኣዝዩ ሕንቁቕ ወዲ መብጽዓ ከይተረፈ ኣብ መስመር ዘእቱ ሓያል መስርሕ እዩ። ንሃካይ የትግሆ፣ ንድሑር የማዕብሎ፣ ንፈራሕ የትብዖ። ደሓር ከኣ ቃልሲ ክበሃል ከሎ ነቲ ብፍጥረቱ ወይ ካብ ቅድሙ ምሁር፣ በሊሕ፣ ምዕቡል ዝነበረ ሰብ ጥራይ ኣይኮነን ዘሳትፍ። ግን ከኣ ሓቅኺ ኢኺ ከምኡ ክትብሊ። ንዓና እውን ቀደም ከምኡ እዩ ዝመስለና ነይሩ። ኢሉ ግዜ ድራር ክሳዕ ዝኣክል ኣብ ሜዳ ከሎ ካብ ዝኣከቦ ዋዛታት እናሓወሰ ብዛዕባ ዘስሕቕ ፍጻሜታት ከዕልል ኣምስዩ። ካብ ዝነበራ ሕርቃን ድማ ብመጠኑ ዝሒላ። ድሕሪ ድራር መለስ ዘይኣመሉ ከይደቀሰ ቁልሕልሕ ክብል ኣምስዩ። ምስ ሓፍቱ ብርቱዕ ፍቕሪ ስለ ዝነበሮ ናፍቖትን ጽምዋን ተደራሪብዎ ትኽስ ኣይበለን። ምስ ሓፍቱ ብሓደ ይድቅሱ ስለ ዝነበሩ ብድርኡ እውን ቀጨውጨው ኢልዎ ከይደቀሰ እዩ ሓዲሩ። ሽዑ ምሸት ድማ ብብኽያት ወላዲቱን ብዛዕባ ፍረወይኒ ክበሃል ዘምሰየ ኣሉታዊ ነገራትን ኣእምርኡ ኣመና ተረቢሹ። ካብ ዝውለድ ጀሚሩ ዝበዝሕ ግዜኡ ምስኣ ስለ ዘሕልፎ፣ ናይ ፍረወይኒ ሓፍቱ ካብ ኣዒንቱ ምኽዋል ክጻወሮ ካብ ዝኽእል ንላዕሊ እዩ ነይሩ። ሰመረ ኩነታቱ ኣስተውዒሉ ከዘናግዖ ብምሕሳብ፣ "ንዓስኪ መለስ" ድሕሪ ምባል ኣብ ጥቕኡ ኮፍ ኣቢሉ፣ "ወረቐትን ርሳስን ኣምጽእ እሞ ሓንቲ ዕዮ ገዛ ክህበካ እየ" ኢልዎ። መለስ ተንሲኡ ናብ መደቀሲ ክፍሊ ከይዱ። ሰመረ ሓያል ሰኣላይ ስለ ዝነበረ፣ መለስ ከኣ ስእሊ ይፈቱ ብምንባሩ ዘራኽብ ነጥቢ ነይርዎም። ወረቐትን ርሳስን ሒዙ ብምምጻእ ከኣ፣ "እንታይ ኢኻ ትስእለለይ ሎሚኸ?" እናበለ ጠሚትዎ። ሰመረ ሕንጻጻት ክጭሕግር ጸኒሑ፣ እነሀልካ ሎሚ ካርታ ኤርትራ እየ ስኢለልካ ዘለኹ። ባጽዕ ወሪድካ ትፈልጥ እንዲኻ። ሕጂ ነዚ ባሕሪ እንታይ ዓይነት ሕብሪ ክትለኽዮ ኢኻ? ክብል ሓቲትዎ፣ ሰማያዊ ኢሉ ብቕጽበት መሊስሉ። ጽቡቕ ኣለኻ ንፉዕ እናበለ ጥራዙ ኣቐቢልዎ። መለስ ደኒኑ ሕብሪ ክለኪ ጸኒሑ፣ ስለምንታይ ኢና ግን ሰማያዊ ከሎ ቀይሕ ባሕሪ ንብሎ? ቀይሕ ማይ ኣሎ ድዩ? ዝብል ሕቶ ምስ ኣቕረበሉ፣ እንታይ ይመስለካ መለስ? እቶም መጀመርያ ነዚ ባሕሪ ዝረኣይዎ ወጻእተኛታት ቀያሕቲ ሓሳኹ ምስ ረኣዩሉ ከምኡ ኢሎም ጸዊዖሞ እዩ ዝበሃል። ኤርትራ ዝብል ስም ንባዕሉ ካብኡ ዝወጸ እዩ። ብቋንቋ ግሪኽ ኤሪትሮስ ማለት ቀይሕ ማለት እዩ። ቀይሕ ባሕሪ ከኣ ቀደም ባሕሪ ኤርትራ እናተባህለ ይጽዋዕ ነይሩ። ሕጂ ግን ከምታ ዝበልኩኻ ኪድ ኣብ መደቀሲኻ ኮንካ ሕብርኻ ልኸ ድማ በሎ። ሮዛ ቅድሚ ድቃስ ምስ ጓላ ተዕልሎ ዝነበረ ነገራት ቅጅል ኢልዋ፣ ከብዲ ወላዲት ቦቕባቕ ምዃኑ ከይተርፍ ሓሪቓ ዝረገመታ እምብዛ ኣጣዒስዋ። ብሓሳብ ንድሕሪት ተመሊሳ ድማ ናይ ጓላ እወታዊ መዳይ ጥራይ ክትጽብጽብ ጀሚራ። ናይ ኣደ ጨጓር ንውሽጢ እዩ ኩሉ ግዜ። ሃንደበት ሓደ ሓሳብ ብልጭ ስለ ዝበላ፣ ስምዓኒ እስኪ ሰመረ፣ እዛ ቆልዓ ንሱዳን ክትከይድ እንተኾይና ከረን ረጊጻ እንድያ ክትሓልፍ ዘለዋ? ዝብል ሕቶ ኣቕሪባትሉ። ምናልባሽ ብዓዲ ዃላ ኣቢላ ንትግራይ ክትከይድ እንተዘይሓሲባ፣ ከምቲ ግቡእ ብኸረን እያ ክትሓልፍ ዘለዋ። ብኡ እንተኸይዳ ድማ ዘረብኡ ግር ኢልዋ። እንታይ ዘረብኡ ኢኻ ትዛረብ ዘለኻ? ንትግራይ ንድሕሪት ደኣ እንታይ ክትገብር? ክትብል ኣብ መንጎ ምስ ኮለፈቶ፣ ንሱ ደኣ ወያነ ንሱዳን ከስግርዋ ስለ ዝኽእሉ። ስለምንታይ ግን ከምኡ ኢልኪ? ኣብዚ በጺሕካ ዝግበር ነገር እኮ የለን። ሰኣን ምሕሳብ እምበር፣ ትማሊ ምሸት ንፍሳየ ቴሌፎን ገይረሉ ነይረ እንተዝነብር፣ ካብ ዘላቶ ቦንቂሩ ብምውጻእ ካብ ከረን ምመለሳ ነይሩ። ሕጂ እባ ዘረባ ኣምጺኺ። መን ዘኪርዎ እምበር፣ ከምኡስ ምተኻእለ ነይሩ። ደሓን ጽባሕ ንግሆ እውን ርሑቕ ኣይኮነን ትፍትኒ። መን ይፈልጥ ወዓል ሕደር ትብል ትኸውን። ድሕሪ ምባል፣ ሓደ ዝገረመኒ ነገር ግን ኣሎ ሮዛ። ፍረወይኒ ኣቦኣ ተጋዳላይ ምዃኑ ትፈልጥ ዝነበረት ኣይመስለንን። ስለምንታይ ኢኺ ክሳዕ ሎሚ ከይነገርክያ ጸኒሕኺ? ክብል ተወኪስዋ። ጽቡቕ ኣለኻ። ስለ ዘይነገርኩዋ ኣይትፈልጥን እያ። እሞ ስለምንታይ ግን ዘይነገርክያ? ክብል ምስ ሓተታ ድማ፣ ነስመራ ምስ መጻና ምስቲ ምምስሳሎም ዶክተር ኣብርሃም ኣቦኣ ኮይኑ እዩ ዝስምዓ ነይሩ። ሓቂ ንምዝራብ ግን ካልእ ምኽንያት እዩ ነይሩኒ። ኣብ ሕጂ በጺሐ ዶ ክሓብኣልካ ኮይነ? ኣቦኣ ተጋዳላይ ምዃኑ እንተፈሊጣ፣ ሓዲጋትኒ ንገድሊ ከይትኸይድ ስለ ዝሰጋእኩ ክገልጸላ ኣይደፈርኩን። መጋብረይ በሊዓትኒ እምበር ካባይሲ ጎሪሐ ተባሂሉ እዩ። ብርግጽ ብኸመይ ይርድኣ ከም ዝነበረ ክፈልጥ ኣይክእልን። ሕስብ እንተበልክዎ ግን ዝኾነለይ መሲሉኒ ከም ዝበደልክዋ ሕጂ ይርድኣኒ ኣሎ። ስዕታን መዓልቲ እየ ውዒለ። ከምታ ሰሌ ብቑርደት ከለኹ ዝበለኒ ባዕለይ ከፋንዋ ነይሩኒ። ሽዑ ናብ ኣቦኣ ሰዲድክያ ነይርኪ እንተትኾኒ፣ እዚ ኩሉ ጸገም ኣይምሰዓበን ነይሩ ዝብል ግምት ኣለኒ። ድሕሪ ምባል፣ በዲለያ ክትብሊ ከለኺ ግን እንታይ ማለትኪ ከም ዝኾነ ኣይተረድኣንን ዝብል ዘረባ ኣስዒቡላ። ቅድሚ ንበረኻ ምውጽኡ ኣቦኣ ብዙሕ ኣሐንቂቕዋ እዩ ነይሩ። ኮታ ዳርጋ ካብ ነብሱ ፈልይዋ ኣይፈልጥን እዩ ነይሩ። ሃንደበት ምስ ሰኣነቶ ናፍቖት ኣብ ከብዳ ኣትይዋ ኸኣ ኣፍሪሓትኒ እያ ነይራ። ዕድላ ገይርዎ ኣቦኣ ብዶክተር ኣብርሃም ተተኪኡላ። ብተወሳኺ ዓባያ ስለ ዝነበረት ምስጋና ንኣምላኽ ይኹኖ ጽቡቕ ሓሊፋቶ። ብሓደ ግዜ ነብርሃምን ንማማን ገብርኤላ ምስ ሰኣነቶም ግን ኣብ ህይወታ ገለ በሰላ ፈጢሩላ ዝብል ግምት ኣሎኒ። ምኽንያቱ ካብ ሽዑ ንነጀው ጠባያ ክትቅይር ዝጀመረት። ብሓቂ እቲ ግዜ ንኽልቴና ሕማቕ እዩ ነይሩ ክብል ይኽእል። ምኽንያቱ ኣነ ንባዕለይ ንኤልሳ ኣለይ መለይ ክብል ዳርጋ ደቀይ ረሲዐ ነይረ። ካልእ ይትረፍ ኣቦኣ ተጋዳላይ ምዃኑ ነጊረያ እንተዝኸውን ምናልባሽ ነዚ ስጉምቲ እዚ ምወሰደቶን ነይራ ትኸውን። ክትብል እናስተንተነት ገሊጻትሉ። ዋእ፣ ቆልዓ ደኣ እሞ እንታይ በዲላ? ይትረፍ ቆልዓ ማዩ ዝሰተየ ሰብ እውን ፍቕርን ሓልዮትን ክጎድሎ ከሎ ቀልጢፉ ክሓርቕን መንጸርጸሪ ክኸውንን ይጅምር። ፍቕሪ ወላዲ ምስ ጎደሎም ዝጃጅዉን ኣብ ዘይመውደቒኦም ዝወድቁ መንእሰያት ከኣ ውሑዳት ከም ዘይኮኑ ክትፈልጢ ግባእኪ። ብዝኾነ እንቋዕ ጥራይ ኣብ ዝኸፍአ ነገር ኣይወደቐት ኢልዋ። ንሳ ድማ፣ እሞ ሕጂኸ ነቦኣ ክትረኽቦ ትኽእል እያ ዝብል ግምት ኣለካ ዶ? ክትብል ተወኪሳቶ። ሰመረ ከም ዝበላ ፍረወይኒ ከም እትጋደል ከም ውዲኣ ወሲዳቶ። ንሳ እኳ ባዕሉ ክትረኽቦ ትኽእል ኣይመስለንን። ፍስሃየ እንተነፊዑ ግን ክልእከሉ ስለ ዝኽእል ጽባሕ ደዊልኪ ክትሕብርዮ ኣለኪ። ኣታ ሰመረ፣ እዛ ሽኮር ጓለይ ብጥዕና ጥራይ ትሃልወለይ እምበር ንኣምላኽ ዝልምኖ የብለይን። ሕጂ ክሓስቦ ከለኹ ብሓቂ ነብሰይ ከም ዝፈተኹ ይርድኣኒ ኣሎ። ሰሲዐ እምበር ሰሎሙን ምስ ፍስሃየ ስደድያ ክብለኒ ከሎ ክቕበሎ እዩ ነይሩኒ። ነገር ምስ ተወድአ ተጣዒስካ እሞ በዩ እቶ ኮይኑ ንዕድለየ ዝረግም። ኢላ ድሕሪ ምንብሃቕ፣ ንደቅስዶ ሰመረ? እናበለት ተሲኣ። እወ፣ እዋን ሓሊፉ ምድቃስ ሓይሽ። ኣእምሮ ከይትረበሺ ግን ኢልዋ ናብ መደቀሲኡ ኣምሪሑ። ሮዛ ኣብ መደቀሲ ክፍሊ ኣትያ ኣብ ርእሲ ዓራታ ናብ ዝነበረ ስእሊ ኣደይ ማርያምን ቅዱስ ኣንጦንዮስን ተማህሊላ ኣብ ዓራት ደይባ። ብሓሳብ ክትህውትት ስለ ዝሓደረት ግና ጽቡቕ ኣይደቀሰትን። ልብ ወለድ ዛንታ ሮዛን ሰሌን ምዕራፍ 25። እቲ ዝሓየለ ሰንሰለት ይኹን ወይ ዝኾነ ዓይነት ግዳማዊ ሓይሊ ንመንፈስ ወዲ ሰብ ኣገዲዱ ንኸእምን ወይ ንኸየእምን ዓቕሚ የብሉን። ቶማስ ካርሊል። ጆን ንወለዱ ሕሳስ ልደ ኮይኑ ብምሉኣተን ኣሕዋቱ ኣብ ወጻኢን ዝነብራ። ከም ሓቂ ንወጻኢ ከስግሮ ጸገም ኣይነበረንን። እንተኾነ ድሕሪ ሞት ኣቦኡ ንወላዲቱ ጨና መታን ክኾነን ኣብ ኣስመራ ክጸንሕ ወሲነን። ናብ ገድሊ ከይከይድ ስለ ዝሰግኣ ድማ ጸጸኒሐን መሐሸሺ ዝኾኖ ዶላራት ይልእካሉ ነይረን። ኣይግዳዱ ጆን ነዚ ኣብ ጸሊም ዕዳጋ እናሽረፈ ከም ድላዩ ምሕምባጥ ስራሕ ኢሉ ተተሓሒዝዎ። ስለ ዝኾነ ኣብ ክንዲ ኣብ ትምህርቱ ዘተኩር ኣብ ዙረትን ዕውልናን ጥራይ ተጸሚዱ። ኣብ ሓደ ክፍሊ እናደገመ ከም ዘይብጻሕ የለን 10ይ ክፍሊ ብደርገፍገፍ በጺሕዋ። ኣብ መወዳእታ ግና ኣብ መዓስከር ቃኘው ማለት መዓስከር ደንደን ዝምቕማጦም ብሰንሰለት ክበኣሱ ዝውዕሉ ሸጓጉጥ ከይተረፈ ዝውንኑ ደቂ ጀነራላት ጦር ሰራዊት ንፍረወይኒ ክምንጥልዎ ምስ ደለዩ፣ ኣቲ ፍሬታ ሓፍተይ፣ ናይዚኣቶም ጋሕባ ኾንኪ ካብ ትዋረዲ ተታሒዝና ንሱዳን ንጥፋእ ኢኺ። ካብኡ ኸኣ ናብ ኣሕዋተይ ንሽወደን ወይ ኣሜሪካ ክንውንጨፍ ኢና። ዘይትኸዲ ተኾንኪ ግን ዋላ ንበይነይ ክኸይድ እየ ኢኺ። ባዕ! ክብል ብጸቢብ ሒዝዋ። ፍረወይኒ ምስ ጆን ብርቱዕ ፍቕሪ እዩ ነይርዋ። እቶም ከክንዲ ፈልጺ ዝኾኑ ደቂ ሰበ ስልጣን ንጆን፣ ወይ ገንዘብ ኣምጽእ ወይ ከኣ ንፍረወይኒ ምሳና ክትከይድ እያ ኢሎም ምስ ኣፈራርሕዎ፣ ኣቕራሽ ቀሊጡ ክህቦም እንከሎ ኣብ ቅድሚ ዓይና ኣጋጢምዋ እዩ። እቶም ሓያላት ኢና በሃልቲ ንብዙሓት መንእሰያት ብሰንሰለት እናፈራርሑን እናሃረሙን ኣፍቀርቶም ከም ዝምንጥልዎም፣ ኣብ ፈቐዶ ጽርግያ ብጉጅለ ተጠርኒፎም ምስ ካልኦት ጉጅለታት ክበኣሱ ዝውዕሉ ናይ ከተማ ሸፋቱ ከም ዝኾኑ ኣዐርያ ትፈልጥ እያ። ስለዚ ኸኣ ውዒሎም ሓዲሮም ንዓኣ እውን ካብ ጆን ከም ዝጨውይዋ ስለ ዝተጋህደላ፣ ካብኡ መታን ከይትፍለ ንሓሳቡ ሓንጎፋይ ኢላ ተቐቢላቶ። ነዲኣ ንመለስ ሓዋን ራሕሪሓ ድማ ጉዕዞኣ ንሱዳን ኣቕኒዓ። ፍረወይንን ጆንን ሓደ ደላላይ ብዝሓበሮ መሰረት ንግሆ ምድሪ ተተሓሒዞም ናብ ከረን ብምኻድ ኣብ ሆቴል ሲቺልያ ምስ ሓደሩ፣ ንጽባሒቱ ብቖጸርኦ መሰረት ንደላላይ ክረኽቡ ኣብ ጥቓ መዕርፎ ኣውቶቡስ ናብ ዘላ ብዳስ ዝተሰርሐት እንዳ ሻሂ ኣምሪሖም። ፍረወይኒ ኣብ ደገ ክትጽበዮ ከላ፣ ጆን ንውሽጢ ኣትዩ። ደላላይ ንጆን ምስ ረኣዮ ሒዝዎ ንደገ ወጺኡ። በትሪ ዝሓዘ ጎታን ካልኣዩ ድማ ደድሕሪኦም ስዒቡ። ሽዑ እቲ ደላላይ፣ "ኣበየናይ ሆቴል ኢኹም ዓሪፍኩም ዘለኹም?" ክብል ሓቲትዎ። መልሲ ጆን ምስ ሰምዐ ኸኣ፣ "ስቺልያስ እዞም ናይ ድህንነት ናይ ኣቑርደትን ሓጋዝን ይበዝሑ እዮም። ደሓን ግን ምሸት ሰዓት 8 ኣቢልኩም ምኻድኩም ስለ ዝኾነ ባዕለይ ናብኡ ክሳዕ ዝመጻኩም ክንወጽእ ገለ ከይትብሉ፣ ምስ ዝኾነ ሰብ ከኣ ከይትራኸቡ። ሕጂ ግን ንጉዕዞ ዝኸውን ከም ተምሪ፣ ብሽኮቲ፣ ንመትሓዚ ማይ ዝኸውን ከኣ ጃሎናት ከድልየኩም ስለ ዝኾነ ገለ 50 ብር ሃባ እሞ ምሸት ክንተሓሳሰብ ኢና" ኢሉ ካብ ጆን ገንዘብ ድሕሪ ምቕባል፣ "እሞ ምሸት ክመጻኩም ኢና፣ የማነ ጸጋም ከይትብሉ ተጠንቀቑ፣ ሕራይ ዶ?" ኢሉ ተፋኒዎም ምስቲ በዓል በትሪ ካልኣዩ ብጅራፊዮሪ ኣቢሉ ንገዛ ወረቐት ገጹ ኣምሪሑ። ፍረወይንን ጆንን ኣብ መደቀሲ ክፍሎም ድሕሪ ምምላስ ምሳሕ በሊዖም ኣብ ዓራት ጠንቀላዕላዕ ክብሉ ከይተፈለጦም ጸሓይ ዓሪባ። ካብ ዝፋለጡ ከም ሽዑ እዋን ናጻ ኮይኖም ኣይፈልጡን እዮም። ምስቲ ዝነበሮም ርሱን ፍቕሪ ምቹእ ግዜን ቦታን ይስእኑ ስለ ዝነበሩ ከም ድላዮም ክኾኑ ይጽግሞም ነይሩ። ሕጂ ግና ኣብ ሓንቲ ኩሉ ነገር ዝተማልኣላ ክፍሊ መን ኢኻ ዝብሎም ዘይብሎም ምሉእ መዓልቲ ብዘይ ስክፍታ ክሰዓዓሙን ወሲብ ክፍጽሙን ውዒሎም። ንዓለም ልክዕ ኣብ ኢዶም ዝጨበጥዋ ኮይኑ ድማ ተሰሚዕዎም። መሬት ምስ ጸልመተ ደላላይ ኣብ ፈቐዶ ሆቴልን ባርን ፋሕ ኢሎም ዝወዓሉ መንእሰያት ክኣርም ኣምስዩ። ሰዓት 8 ናብ በዓል ፍረወይኒ ብምምጻእ መሪሕዎም ንኸረን ላዕላይ ገጹ ተበጊሱ። እግሪ እግሩ እናሰዓቡ መብራህቲ ዝነበሮም ቦታታት ሓሊፎም ኩርናዕ ምስ ተጠውዩ ኣብ ጽልምት ዝበለ ከባቢ በጺሖም። ቁሩብ ድሕሪ ምኻድ ድማ ንቤተ ክርስቲያን እንዳ ሚካኤል ብማዕዶ እናረኣይዋ ንጸጋም ተዓጺፎም ኣብ ጥቓ ሓንቲ ንእስ ዝበለት ኣጉዶ ደው ኢሎም። እቲ ደላላይ ኢሉ ክልተ ግዜ ምስ ኳሕኩሐ ማዕጾ ተኸፊቱ። ተመራሪሖም ድማ ኣትዮም። እታ ኣጉዶ ተንኮበታት ዝተነጽፋን ካብ ፋኑስ ዝፍኖ ድኹም ብርሃን ዝነበራን ኮይና በብጉጅለ ኮፍ ዝበሉ ሸሞንተ መንእሰያት ነይሮማ። ደላላይ ክኣቱ ምስ ረኣይዎ ዝብገሱ መሲልዎም ከኣ ብድድ ብድድ ኢሎም። ደላላይ፣ "ደሓን ደሓን፣ ኮፍ በሉ ደሓን። እዞም ኣጋይሽ መኻይድትኹም ስለ ዝኾኑ ኮፍ ኣብልዎም" ድሕሪ ምባል፣ "እሞ ሓንሳብ ተጸበዩኒ እሞ ክምለሰኩም እየ" ኢልዎም ንደገ ወጺኡ። ኣይዶንገየን ምስቲ ቀትሪ ኣብ እንዳ ሻሂ ምስኡ ዝነበረ ኣዒንቱ ድቕቕ ዝበላ ጎታን በትሪ ዝሓዘ መሳርሕቱ ምስ ተመለስዎም፣ እቶም መንእሰያት ኣብ ንሕድሕዶም ሕሹኽሹኽ ክብሉ ጀሚሮም። "ሓንሳብ በሉ ንሰማማዕ ደቂ ዓበይቲ" ኢሉ ዘረብኡ ጀሚሩ ደላላይ ቅጥን ብዝበለ ድምጺ። "እምበኣርከስ ሕጂ መገዲ መሪሕኩም ምስ ዝኸይድ ሰብ ከላልየኩም ምሕረተኣብ እዩ ዝበሃል። በቲ ስምምዕና መሰረት ኣነ ስርሐይ ስለ ዝወዳእኹ ምሳኻትኩም ምፍልላይና እዩ። ንሱ ጠዋሊ ከሰላኹም ከእትወኩም እዩ። ኣብቲ ዝደለኹሞ ሃገራት በጺሕኩም ምስ ኣሕዋትኩምን ቤተሰብኩምን ክትራኸቡ ከኣ እምነየልኩም" ኢልዎም። ብድሕሪኡ እቶም መንእሰያት ብዘይሰምዕዎ ቋንቋ ምስ ምሕረተኣብ ድሕሪ ምዝርራብ ከም ብሓድሽ ናብቶም መንእሰያት እናጠመተ፣ "በሉ ሕጂ ጉዳይ ገንዘብ ንግበር እሞ ደኺምኩም ኣለኹም ክትድቅሱ። ከምቲ ኣቐዲምና ዝተረዳዳእናዮ ፍርቁ ከም ዕርቡን ሕጂ፣ ዝተረፈ ድማ ካብዚ ዓዲ ክትብገሱ ከለኹም ስለ ዝኽፈል ስልጥ ኢልኩም ሃብዎ" ኢልዎም። እቶም ኣብ እንዳ ግፍዒ ዘለዉ ክመስሉ ኣብ ተንኮቦታት ተኾርምዮም ኮፍ ኢሎም ዝነበሩ መንእሰያት ኣብ ንሕድሕዶም ትሒም ትሒም ክብሉ ጀሚሮም። ሽዑ ምሕረተኣብ በትሩ ኣብ ምድሪ ቤት ተኺሉ፣ "እቲ ትኸፍልዎ ገንዘብ እኮ ንዓና ጥራይ ኣይኮነን። ብሰላም ክትወጹ እንተኾንኩም ንዙርያ ጥበቓ፣ ንሮንዳ፣ ንድህንነት፣ ንቐበሌ ገንዘብ ከሕቑፎም ኣለኒ። ከምዚ ካብ ኣስመራ ንኸረን ክትመጹ ከለኹም ብይለፍ ጥራይ ሰለል ኢልኩም ዝመጻእኩሞ ቀሊል ስራሕ ከይመስለኩም። የላ ቅልጥፍ ኢልኩም ካርጁና ያኽ" ድሕሪ ምባል ገጹ ናብ ደላላይ ኣዚሩ፣ "ኣታ ንስኻ ኸ ሓበርካዮም እንዲኻ እታ ባዕ!" ክብል ተወኪስዎ። እቲ ካብ ኣስመራ ዝመጸ ደላላይ ብጻዩ፣ "ዋ ኣታ ምሽ ተሰማሚዕና ወዲና ነርና፣ እንታይ ኮንኩም እንዳተጽቅጡ? ሃየ ቀልጥፉና ያኽ፣ ካብ ኩሉ ንሱ በዓል ስራሕ ስለ ዝኾነ ስልጥ ኢልኩም ክፈልዎ ያኽ" ኢልዎም ብሓውሲ መግናሕቲ። ሓደ ገጹ ግፍሕ ኢሉ ኣብ ወሰን ኮፍ ኢሉ ዝነበረ ጸሊም መንእሰይ ከኣ፣ "ንምዃኑ መዓስ ኢና ንብገስ? ብሎሚ ጽባሕ ሳልስቲ ጌርና እኮ። ስለዚ ቅድሚ ምኽፋልና ንብገሰሉ መዓልቲ ሓብረና" ክብል ሓቲትዎ ከም ኩሪ ኢሉ፣ "ወላሂ ኩሉ ነገራት ሰሊጡ የምክን ጽባሕ ንብገስ ንኸውን። ላኪን ሰሓበይ ኣብ ምብጋስ ተሃዋኽ ኣየድልን እዩ። ላ ተሰራዕ ኣልሞት ኣስራዕ ይብሉ ዓረብ ክምስሉ ከለዉ። ስለዚ ዓቕሊ ግበሩ ያኽ" ክብል መሊስሉ ምሕረተኣብ። ሓደ ካብ ኩላቶም ፍርዝን ዝበለ ወዲ ኣባሻውል፣ "ስምዓኒ፣ ሕጂ ኩሉ ጉርሽ ተደፊዕናካ የምክን ብቢልካ ትጠፍእ። ሽዑ ኣበይ ኢና ክንድውረካ? ክንብገስ ከለና ፍርቂ ንድፍዓካ። ኣብ ከሰላ ምስ ኣተና ኸኣ እቲ ዝተረፈ ንድፍዕ። ከምኡ ዘይኮነን ያ ጀምዓ?" ክብል ኣፍ ልቡ ነፊሑ ብድፍረት መሊስሉ። ምሕረተኣብ ብዘረባ ናይቲ መንእሰይ በሽካዕላል ድሕሪ ምስሓቕ፣ "ያ ዞል ኣነ ኣስሊ ወዲ ኸረን ጻዕዳ እየ። ኣብ ሙሉእ ሰንሒት ይትረፍ ንሰብ ዋላ ንገረብ ሓቲትካ ክትረኽበኒ ትኽእል ኢኻ። ወደሓር ኣነ ሰሪሐ ክበልዕ ዝደሊ ሰብ እምበር ከምዞም ዓዲ ኣበይ ምዃኑ ዘይፍለጥ ሰረቕቲ እኮ ኣይኮንኩን። ኣነ ማል ሓራም ከም ዘይደሊ ልዕሊ ዝኾነ ሰብ ንሱ ክሕብረኩም ይኽእል እዩ" ብምባል ናብ ብጻዩ ኣመልኪቱሎም። ዘረብኡ ብምቕጻል ከኣ፣ "ሕጂ ግና ስምዑኒ፣ ይፍትሓላ ትብሉ ተኾንኩም ምስ ገንዘብኩም ከለኹ ሕጂ ሕጂ ተፍልጡኒ። ያ ዞል ኣነ ብዛቱ ዝሓውና ለሚኑኒ እምበር ካልእ ስራሕ ነይሩኒ እዩ። ክንደይ ሃሂላ ትጽበየኒ ሰብ ከም ዘላ እባ ፍለጡ ያኽ።" ንኡስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና በጢዑ። ዘራጊ እንከሎ ግን ጽሩይ ማይ ናይ ስተ ኮይኑ ዕጫና ንሜዳ ከቲተ። ንኡስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና በጢዑ። ዘራጊ እንከሎ ግን ጽሩይ ማይ ናይ ስተ ኮይኑ ዕጫና ንሜዳ ከቲተ። ምእንቲ ውጹዓት